አርስተ ዜና ኢትዮጵያ በአውዲ ኢንቨስትመንት ንሰብ ሀፍቲ ቻይናውያን ምቹት ሙኻና ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም። ድሕሪ ሃገራዊ ለውጢ 1382 ሓደሽቲ ከተማታትን መንደራትን ገጠር አገልግሎት ኤሌክትሪክ ረኽባ ከም ዝኻላ አገልግሎት ኤሌክትሪክ ኢትዮጵያ አፍሊጡ። ካብ ዜና ወፃኢ ኣብ ባሕሪ ከዓልባን ክለዓላን ዝኽእላም ነፈርቲ ቻይና ካብ ምምሕዳር ሲቪል አቪዬሽን እቲ ሃገር ብወግዒ ናይ ዕዳጋ ፈቓድ ምስክር ወረቐት ተዋሂብወን። سلام تعنا هبلي زخوركم تملكتنا كمي تمسيو لكع ساعات حد قينو كم تلمود نسعى زحزنا زيناتات حيزة متيلقو زيناتات ندام راحكم ساخم تنحنا برام سايم فلما جن بحطر زيناتات كنجمر ኢትዮጵያ ኣብ ዓውዲ ኢንቨስትመንት ንሰብ ሃፍቲ ቻይናውያን ምቹት ምዃና ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም። እቶም ምክትል ቀዳማይ ሚኒስትር ምስ ምክትል አቦ መንበር ብሔራዊ አማኻሪ ኮሚቴ ፖለቲካ ህዝቢ ቻይናን አቦ መንበር ፌዴሬሽን ንግድን ኢንዱስትሪን ቻይና ጋኦ ዩሎንግን ከምኡውን ምስ ጉጅለ ልኡኾም ተዛይተዮም ኣለዎም። ኣብ ዘቶም ኣብ መንጎ ኢትዮጵያን ቻይናን ዘሎ ኢንቨስትመንት ልምዓት ኢኮኖሚን ምትሕብባር ንግድን ንምጥንኻር ኣብ ዝከኣለሎም ጉዳያት ምዝታዮም ምክትል ቀዳማይ ሚኒስትር ተመስገን ጥሩነህ ኣብ ማሕበራዊ ሚድያኦም ገሊጾም ኣለዎም። ጋኦ ዩሎንግ ምንቅስቃስ ልምዓት ቻይና ምንኣዶም ብምግላጽ ብፍላይ አዲስ አበባ ብልዑል ከም ዝተለወጠት በዚ እውን ዕውት ስራሕቲ ምስርሑ ንኣዶኦም ገሊጾም። ዓውዲ ትራንስፖርትን ሎጂስቲክስን ኣብ ኣፈጻጽማ ዓበይቲ ፕሮጀክታት ኢትዮጵያ ልዑል ግደ ምብርካቱ ሚኒስትር ትራንስፖርትን ሎጂስቲክስን ኣለሙ ስሜ ገሊጾም። እቲ ሚኒስትርን ተጸዋዕቲ ትካላትን ኣብ በጀት ዓመት 2017 9 ኣዋርሕ ተስፋ ወሃብቲ ሽቶታት ምምዝጋቡ ተገሊጹሎም። በዓል መዚ ሲቪል አቪዬሽን ኢትዮጵያ በመሰረተ ልምዓት ምህናጽ መባጽሕ ኤርፖርት ሙሳኽን ተበጻሕነት ግልጋሎት ትራንስፖርት ናይ ምስፋሕን ስራሕቲ ምስርሖም ገሊጾም። ሕግታት ድሕንነት መንገዲ ተግባራዊ ምግባርን ምቁጽጻርን ድሕንነት መንገዲ ኢንስፔክሽን ከምኡውን ሓደጋ ዝበዝሕሎም ቦታታት ብምፍላይ ምምሕያሻት ክግበረሎም ናይ ምግባር ስራሕቲ ምውጋኖም ምግላጹ ካብቲ ሚኒስትር ዝተረኸበ ሓበሬታ ይረድእ። ኢትዮጵያ በአኼባ ሚኒስትራት አውሶም ተሳተፍ ምህላዋ ተገሊጹ። ኢትዮጵያ ኣብ ኡጋንዳ እናተኻየደ ኣብ ዝርከብ አኼባ ሚኒስትራት አውሶም ለወቅቶ ምርግጋዕ እንደገፍን ሶማሊያ ሕብረት አፍሪካ ተሳተፈላ። ኣብቲ አኼባ ሚኒስትር ምክልኻል ፌደራል አይሻ መሐመድን ካልኦት ሓለፍቲ ስራሕ መንግስትን ምርካቦም ካብ ኤምባሲ ኢትዮጵያ በኡጋንዳ ዝተረኸበ ሓበሬታ የረድም። ድሕሪ ሃገራዊ ለውጢ 1382 ሓደሽቲ ከተማታትን መንደራትን ገጠር አገልግሎት ኤሌክትሪክ ረኽባ ከም ዝኻላ አገልግሎት ኤሌክትሪክ ኢትዮጵያ አፍሊጡ። ፈጻሚ ስራሕ ኮሚኒኬሽን እቲ አገልግሎት አይተ መላኩ ታየ ምስ ኢዜአ ኣብ ዝነበሮም ጻንሒት ከም ዝገለጽዎ እቲ ለውጢ ስዒቡ ዝርግሐ አገልግሎት ኤሌክትሪክ ንምዕባይ ዝተፈላለዩ ስራሕቲ እናተሳለጡ ጸኒሖም እዮም። ብፍላይ ድማ እቲ አገልግሎት ኣብ ከተማታትን መንደራትን ገጠር ንክባጻሕ ዝተሰርሑ ስራሕቲ ጭቡጥ ውፅኢት ኣምፂኦም እዮም ኢሎም። መሰረተ ልምዓታት ነዊሕ እዋን ዘገልግሉ ካብ ምዃን ብተወሳኺ ነዚ እዋን ዝምጥን ዘይምዃኖም ምክንያት ምቁራፅ እቲ አገልግሎትን ቅሬታ ዓማዊልን ከም ዝኾኑ ምፍላዮም እውን ተሓቢሩ ኣሎ። ነቲ ጸገም ዘላቕ መፍትሒ ንምንዳይ እውን እቲ አገልግሎት ካብ ዝእክቦ ግብሪ ከምኡውን ካብ መሓዙት ልምዓት ዝርከብ ፋይናንስ ኣብ ዋና ዋና ከተማታት ስራሕቲ ምምሕያሽ ኔትወርክን ዳግማይ ህንፀትን እናሳለጠ ይርከብ ክብሉ እውን ተዛሪቦም።
ጥንኩር ትካል ንምህናጽ ተሳትፎን ፍትሐዊ ተረባሕነትን ደቂ ኣንስትዮ ምርግጋጽ ከም ዝግባእ ምክትል ኣፈ ጉባኤ ባይቶ ወከልቲ ህዝብን ላዕለወይቲ ሓላዊት ኮከስ ደቂ ኣንስትዮን ወይዘሮ ሎሚ በዶ ገሊጸን። ኣካላት ኣፈጸምቲ ስራሕ ኮከስ ተመረጽቲ ደቂ ኣንስትዮ ኣብ ባይቶ ወከልቲ ህዝቢ ኣፈጻጽማ ዝሓለፈ 3 ዓመትን ፈረቓን ገምጊሞም። ወይዘሮ ሎሚ ኣብቲ እዋን ብብርኪ ሃገር ዝስርሑ ዘለዉ ስራሕቲ ተሳታፋይነትን ተረባሕነትን ኩለን ደቂ ኣንስትዮ ኣብ ግምት ዘእቶ ክኸውን ከም ዘለዎ ኣገንዚበን። ብፍላይ ደቂ ኣንስትዮ ተምሃሮ ዩኒቨርሲቲ ካብ ብሕዝኡ ንምብቃዕ ኣበርትዕን ክሰርሓ ኣብቲ ቤት ምኽሪ ዝተረኸበ ሓበሬታ ረዲኡ። ሰለስተሚትን 16 ደቂ ኣንስትዮ ተረባሕቲ ማእከላት ተስፋ ብርሃን ደገፍ ተገይሩለን ኣብ ዝተፈላለዩ ሙያዊ ዓውድታት ክጣየሻ ተገይሩ። እተን ተረባሕቲ ደቂ ኣንስትዮ ኣብ ዝተፈላለዩ ሙያዊ ዓውድታት ንክዋፈራ ዘኽእል ስልጠናን ክሰርሓሉ ዝኽእላ መሳርሕታትን ደገፍ ተገይሩለን ኣሎ። ሎሚ 316 ተረባሕቲ ማእከላት ተስፋ ብርሃን ናይ ምጥያሽ መርሃ ግብሪ ዝተኻየደ እንትኸውን ኣብ ዝሓለፈ ዓመት ልዕሊ 100 ዝኾና ብምጥያሽ ናብ እቶት ዝረኽባሉ ስራሕቲ ክዋፈራ ምግባሩ ተገሊጹ እዩ። ቢሮ ማሕበራዊ ጉዳይ ደቂ ኣንስትዮን ህፃናትን ምምሕዳር ከተማ ኣዲስ ኣበባ ስልጠናን ሓገዛት መሳርሕን ምሃቡ እውን ኣረጋጊጹሎ። ማዕድ ዜና ይቕጽል። ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሕልፈኩም። ኣብ ምምሕዳር ክልል ሃረሪ ኣብ ዝሓለፉ 9 ኣዋርሕ ኣብ ማሕበራውን ቁጠባውን ዓውድታት ዝበረታትዑ ለውጥታት ምምዝጋቦም ተገሊጹሎም። ቤት ምኽሪ ምምሕዳር እቲ ክልል ገምጋም ኣፈጻጽማ 9 ኣዋርሕ ኣሳሊጡሎ። ንጸብጻብ ቴድሮስ ድሃብያሲን ቤት ምኽሪ ምምሕዳር ክልል ሃረሪ ኣብ ዘሳለጡ ገምጋም ጸብጻብ ኣፈጻጽማ 9 ኣዋርሕ ኣብቲ ክልል ኣብ ማሕበራውን ቁጠባውን ዓውድታት ዝተወገኑ ኣፈጻጽማ ተመልኪቱ እዩ። ኣብቲ እዋን ገምጋም እውን ኣብ ዝሓለፉ 9 ኣዋርሕ ብልምዓትን ሰናይ ምምሕዳርን ዝበራትዑ ውጽኢት ምምዝጋቦም ዝተገልጸ እንትኾን ከተማ ሃረሪ ንነበርታ ምዕሪት ንምግባር ዝተሰርሐ ስራሕ ውጽኢታዊ ንኽኸውን ውሕስና ምግቢ ምርግጋጽን ስራሕቲ ሓለዋ ቅርሲ ኣብ ዓውዲ ቱሪዝም ምንቕቓሕ ንኽፈጥር ዝተወገኑ ተግባራት ከም ኣብነት ዝጽርሑ ምዃኖም ተገሊጹ እዩ። በ9 ወሩ አፈጻጸማችን እንደ ግብርና በተለይ ደግሞ ከተረጂነት ወደ ምርታማነት ኣብ ኣፈጻጽማ 9 ኣዋርሕ ከም ሕርሻ ብፍላይ ካብ ተሓጋዛይነት ናብ መፍረይነት ንምስጋር ዘለና ስፍሓት መሬት ውስን ምዃኑ ይፍለጥ። ብምዃኑ ኣብ ዓመት ካብ 2 ክሳብ 3 ብምፍራይ ምህርትን መፍረይነትን ሳኺዩ ትልምና 4700 ሄክታር መሬት ኢና ተሊምና 4500 ኣልምዒና ኣብ ሓጋይ ማለት እዩ። ኣብ ክልልና ብሓጋይ ዒልቦን መሸላን ምፍራይ ይፍለጥን እዚ ንምምሃር ኣብ ዝተወሰነ ሄክታር መሬት ነዚ ኣልምዒና ኢና። ሓረርን ብዙ ግዜ ጀጎል እንላለን። ብዙሕ እዋን ንሃረር ጀጎል ንብል ጀጎል ኣቲ ዝወፅእ ቱሪስት ኣይነበረን። ሙዚየም ዝኣቱ ኢሉ እውን ምርኢታ ዛብእ ጥራሕ ርኢዩ ዝኸድ ቱሪስት ነይሩና። ኣብዚ ሕዚ ሰዓት ግና ኣብ ሕድሕድ ዝተሰርሐ ልምዓት ኮሪደር ውሽጢ ጀጎል ፕሮጀክትታት መንገድታት ዑደተኛታት ግዚኦም ብምሕላፍ ፎቶግራፍ ብምልዓል ይዝናነዩ እዮም። በምዃኑ ፍሰት ዑደተኛታት ወሲኹ እዩ። ኮሪደር ልማት ስራዎች ውስጥ አብዛኞቹን አጠናቀን ካብ ስራሕቲ ልምዓት ኮሪደር ዝበዝሕ ዛዚምና ኣብ 9 ኣዋርሕ ኣብዚ ሕዚ እዋን ሓደ ስራሕ እዩ ተሪፍና ዘሎ። እዚ እውን ኣብዚ ክልል ኮነ ኣብዛ ከተማ ጭቡጥ ለውጢ ይምዝገብሎ። ብዓውዲ ማሕበራዊ እንትንርኢ ፅሬትን ጽባቐን ንሃረር ዝምጥን ሓምለዋይ ጽሩይ ዝኾነ ስራሕቲ ኣብ ከተማ ክንውግን ጸኒሕና ኢና። ርእሰ ምምሕዳር ክልል ሃረሪ ኦርዲን በድሪ ኣብቲ ክልል ኣብ ዝሓለፉ 9 ኣዋርሕ ዝተወገኑ ስራሕቲ ናብራ ህዝቢ ዘመሓይሹ ምዃኖም ብምግላጽ ሰላምን ላዕለዋይነት ሕግን ምርግጋጽ ተጠናኺሮም ከም ዝቕጽሉ ሓቢሮም ከመቼውም በላይ የሚሰጡትን የመንግስታዊ አገልግሎቶች ልዕሊ ኩሉ ግዜ ዝወሃቡ አገልግሎታት መንግስቲ ፍትሓውነቶም ምርግጋጽ ውጽኢቶም ምርግጋጽ ናይ ዝመራርሓ ቀንዲ ልእኽቶ ክኸውን ይግባእ። ብምዃኑ ልዕልነት ሕጊ ሰላም ልዕሊ ካልእ ግዜ ጠመተ እንህበሉ እዋን
ሕዚ ክኸውን ኣሎ ሕቶ ልምዓት ዜጋታት ብዝግባእ ብምምላስን ሰላም ምርግጋጽ ጋህዲ ንኽኸውን ስርቅን ብልሹ አሰራርሓን ምቅላስ ከም ዝግባእ ተሓቢሩ እስካሁን ያወራናቸውን የልማት ስራዎች ክሳብ ሕዚ ዘልዓልናዮም ስራሕቲ ልምዓት ንጥፈታት ሰላምን ልዕልነት ሕግን ከተኣናቕፍ ዝኽእል ስርቅን ግዕዙይ አሰራርሓን እዩ ብምዃኑ ስርቅን ብልሹ አሰራርሓን ክንነኪ ይግባእ ቤት ምኽሪ ምምሕዳርቲ ክልል ንተኸታተልቲ 2 መዓልታት ዘካይዶ ገምጋም አፈጻጽማት 9 ወርሒ ፈጸምቲ ዛዚሙ እዩ ቀዳማይ ሚኒስትር አብይ አሕመድ ብዝሓፀረ እዋን ተሰሪሑ ንዝተዛዘመ ልምዓት ኮሪደር ካሳንቺስ መሪቆም ከፊቶም እዮም መርሃ ግብሪ ልምዓት ኮሪደር መነባብሮ ዜጋታት ካብ ምቕያር ሓሊፉ ኣብ ተሓሳስባ ሰባት ዝለዓለ ብርኪ ይቕይር ብዛዕባ ምህላውን ተገሊጹ እዩ ሙሉብርሃን ግርማይ ብርክት ዝበሉ ነበርቲ ከተማ አዲስ አበባ ኣብ ነዊሕ ዓመት ታሪኮም ኣብ ኣጸጋሚ ኩነታት ኮይኖም መነባብሮኦም ይመርሑ ብዛዕባ ምንባሮም ተዘክሮ ቀረበ እዋን እዩ ክረምት ሲመጣ እሞታለሁ እንጂ ወጣዋለሁ አለ እጃጠር ወገኖች ኢትዮጵያውያን እናቶቻችንን እንባ ማበስ ብቻ ነው በጣም እያሰብን ይሳቀን በሰቀቀን ነበር የምንኖረው ግልጆች ሁላ በሳምባ ሁላ ታሞ ብዙ ችግር የደረሰብኝ ሰው ነው ብዙ ኢትዮጵያውያን እናቶቻችን ይሄንን ሲያገኙ ማየትና ሲስቁ ማየት ብቻ ነው የምንፈልገው ካብ ቃል ክሳብ ተግባር ብዝብል መሪ ሓሳብ ዝፍለጥ መንግስቲ ብልጽግና እውን ዜጋታት ንኽብሮም ኣብ ዝምጥን ከባቢ መነባብሮኦም ክመርሑ ምግባር ዜጋ ተኮር ትልምሕ ሓንፂፁ ብርክት ዝበሉ ስራሕትታት እናወገነ መሲኡ እዩ ቀዳማይ ሚኒስትር ዶክተር አብይ አሕመድ ውን ምስ ባይቶ ወከልቲ ኣብ ዝነበሮም ጻንሒት ኣብ መርሃ ግብሪ ልምዓት ኮሪደር መነባብሮ ዜጋታት ምቕያር ከም ዝተኻለ ምግላጾም ይዝከር በቤት ላይ ቤት በአጥር ላይ ሰርቪስ የነበረውን የኑሮ ዘዬ ቀይረን ኣብ ልዕሊ ገዛ ካሊእ ገዛ ኣብ ልዕሊ ሓጹር ካሊእ ሓጹር ዝነበረ ኸይዲ መነባብሮ ቀይርና ደቅና ውፅእ እንትብሉ ኩዕሾ ዝፃወትሉን ዝዘናግዑሉን ከባቢ ፈጢርና ኢና ካብዚ ብተወሳኺ መሰረተ ልምዓት ሃገር እውን እናተማለየ እዩ ዘሎ አዲስ አበባ ኣብ ዝሓለፉ ዝተወሰኑ ዓመታት ልዕሊ 200 ኪሎ ሜትሮ መንገዲ ተሰሪሑ እዩ መንገዲ ሳይክል መንገዲ እግረኛታት መእለያ ፈሳሲ መስመራት መብራህቲ ተሳሊጦም እዮም ነዙይ ከም መርኣያ ቅድሚ ሕዚ ንመነባብሮ ደቂ ሰባት ኣዝዮም ዘይምቹ ኣባይትን ኣብ ኣጸጋሚ ኩነታት ዝነብሩ ብርክት ዝበሉ ኢትዮጵያውያን ናብሮኦም ዝመርሑላ ካሳንቺስ ብመንግስቲ ኢትዮጵያ ዝተሰርሐ ልምዓት ኮሪደርን ዳግም ህንፀት እቲ ቀደም ዝነበራ ምስሊ ከም ዘይምለስ ኮይኑ ተሰኒኡ እዩ እታ ሕዚ ዘላ ካሳንቺስ ጽባቐ እዚ ኮይኑ እዩ ንልምዓት ኮሪደር ካሳንቺስ መሪቆም ዝኸፈቱ ቀዳማይ ሚኒስትር አብይ አሕመድ ውን ካሳንቺስ ካብቲ ቀደም ዝነበራ ምስሊ ወፅያ ኣብ ዝኹርዕ ኩነታት ከም ዘላ አረዲኦም እዮም ካሳንቺስ ከዚህ ቀደም የነበረ ሁኔታ ለረጅም ጊዜ ካሳንቺስ ቅድሚ ሕዚ ብጣዕሚ ተጎሳቂላ ዝነበረትሉ ኩነታት እዩ ነይሩ ሕዚ ግና ብዚ መልክዑ ፀቢቃ ምርኣይ ንዓና ዓብይ ዓወት እዩ ንህዝብና ውን ዝለዓለ ኩርዓት ክኸውን ይግባእ ኣብ ዝኸድናየን ሃገራት ኩለን ንቐንእ ኢና ነርና ንሕና ከመዓዚና ደቅና ዝዘናግዑሉ ቦታ ሃልዩ ካብ መገዲ ወፃኢ ኩዕሶ ዝፃወትሉ ቦታ ሃልዩዎም ምስ ዘመናውነት ተላልዮም ሰናይ ነገር ንምሕሳብን ንምፍጣርን ዘኽእል ዓቕሚ ኣብ ሃገርና ዝፍጠር ዝብል ትምኒት ነይሩና እዚ ትምኒት ብስራሕ ብልፍዓትን ድኻምን ከምዚ ዝበለ ውፅኢት ከርእየና ተኻኢሉ እዩ እዚ ንመላእ ህዝብታት ኢትዮጵያ ብፍላይ ንነበርቲ አዲስ አበባ ዝለዓለ ኩርዓትን ክብርን እዩ ከንቲባ ምምሕዳር ከተማ አዲስ አበባ አዳነች አቤቤ ወገነን ዓላማ ልምዓት ኮሪደር ንነበርቲ ምቹ ከባቢ ምፍጣር ምዃኑ አልዒለን እቲ ስራሕ ውን ሰብ ተኮር ከም ዝነበረ ገሊጸን እየን ከፍተኛ የኢኮኖሚ ስብራት የማህበራዊ ስብራት የነበረበት ዝለዓለ መጉዳእቲ ቁጠባን ስብራት ማሕበራዊ ዝነበሮ ናይ ከተማና ከባቢ እዩ መርኣያ ውን እዩ ስለዚ ነልምዖ ኢልና እንትንሓስብ ፈላማይ ዝሓሰብናዮ ነቶም ነበርቲ እዩ ንምንታይ ስራሕና ሰብ ተኮር ስለ ዝኾነ በዚ ምኽንያት ትልሚ ሃንፂፅና ናብ ስራሕ ኣቲና ኢና ኣስታት 5700 ዝኾኑ መንበረ ኣባይት ተሃኒፅና ኣረኪብና ኢና ልምዓት ኮሪደር ምስሊ ከተማ አዲስ አበባ ካብ ምቕያር ሓሊፉ ኣተሓሳስባ ሰባት ዝቐየረ ከም ዝኾነ ዘልዓሉ እቶም ቀዳማይ ሚኒስተር ዝሓሸ ከተማ ይፍጠር ብዛዕባ ምህላው ውን አልዒሎም እዮም አዲስ አበባን የሚያዩ የተለያዩ ሀገር ዜጎች ሲመጡ የሚነግሩን ኮሜንቶች ያስፈራሉ አዲስ አበባ ንምርኣይ ዜጋታት ዝተፈላለዩ ሃገራት እንትመጹ ዝዛረቡና ርእቶታት የፍርሑ ኸም
ቅድሚ ሕዚና አዲስ አበባ ዝነበሮም ኣረኣያ ሕዚ ተለዊጡ እንትርዩ ንሕናኮ ከምዚና ንርእየኩም ነርና ኢሎም እንትዛረቡ ነቲ ቃል ሕዚ ደጊምካ ንምዝራብ ይኸብድ እዩ ከምቲ ንሕና ንሓስቦ ዘይኮነስ ሰባት ብዙሕ ዝረሳሕና ርስሓት ንፈቱን ዝተሰማምዕናን ንምልዋጥ ድልዋት ዘይኮናን ዓይነት ሰባት ገይሮም እዮም ዝርዩና ነይሮም ሕዚ ተተሓሳስባ ክስብር ተኻኢሉ እዩ ደቅና ተስፋ ኣለዎም ዝበለጸት ዘመናዊት ከተማ እናሃነጽና ኢና ንርከብ ኣብ ውሽጢ እዚ መሰረት ህንጸት ስማርት ሲቲ ኣሎ ልምዓት ኮሪደር ካሳንቺስ ኣብ ዝሓፀረ እዋን ከም ዝተሰርሐ ዘለዓሉ እቶም ቀዳማይ ሚኒስተር ኣብ ስራሕ ዘጋጠመ ፀገም እንተሃልዩ እውን ንሃገር ዝተኸፈለ ዋጋ ተገይሩ ክውሰድ ከም ዝግባእ አልዒሎም እዮም በየትኛውም ሀገር የምናየው ዘመናዊነት ለውጥ መሻሻል የሚገለጠው በዚህ መንገድ ግሪን ክሊን ኤንቫይሮንመንት ያላቸው ከተሞች ናቸው የዘመኑ የሚባሉት ኣብ ዝኾነት ሃገር ንሪኦ ዘመናውነት ዝልካዕ በዚ መገዲ እዩ ሓምለዋይነትን ጽሩይ ከባቢ ኣየርን ዘለውን ከተማታት የን ዝዘመና ዝበሃላ ንጹህ ማይ ሳዕሪ ቦቂሉ ዝረኣየለን ህፃውንቲ ዝፃወትሎም ከባብታት እንትህሉ ዘመናዊ ከተማታት የብለን ብጣዕሚ ብዘደንቕ ኩነታት ኣብ ሓፂር እዋን እዩ እዚ ስራሕ ተሰሪሑ ስለ ዝኾነ ነበርቲ ከተማና ክግንዘብዎ ዝግባእ ካብቲ ዝነበርናሉ ኩነታት አንጻር ናብዚ ጽባቐ ንምምጻእ ትዕግስቲ ዝሓትት እዩ ዋላ ዕንቅፋት ተጋጠመ ብዙሕ ስራሕ ይሓትት እዩ ሓደ ነገር ኣፍሪስካ ካልእ ንምህናጽ ቀሊል ኣይኮነን ገንዘብ ጉልበት ግዘን ቆራጽነትን ይሓትት በዚ ምኽንያት ህይወት ሓደ ሰባት ኣተኣጓጉልና ክኸውን ይኽእል እዩ እንተኾነ እውን ንሓበራዊ ልምዓት እዩ ነቲ ሓደ ጎዲእኻ ነቲ ካልእ ንምጥቃም እንተይኮነስ ሃገርና ንምዕባይ ስለ ዝኾነ ንዕኡ ዝተኸፈለ ዋጋ ተገይሩ ክውሰድ ይግባእ ተመልከቲ ሕዚ ድማ ናብ ዜና ዕዳጋ ኢና ክንሰግር ዋና ፈጻሚት ስራሕቲ ቴሌኮም ፍሬህይወት ታምሩ ምስ ምክትል ፕሬዚዳንት ቪዛ ኢንክ ደቡብን ምብራቅን ኣፍሪካ ሚካኤል በርነር ተዛትየን ኣለዋ ኣብ ዘቶም ብብርኪ ዓለም ግልጋሎት ዲጂታል ፋይናንስ ሓዱሽ ዕድላት ምትሕባር ክድስሱን ዝኽእሉ ጉዳያትን ተባሂሉ ይሕሰብ በዚ እውን ኣብ ኢትዮጵያ ንፈለማ እዋን ዳይሬክት ቨርቹዋል ዋሌት ቪዛን ከምኡውን ብወገን ቴሌብር ረሚት ዝወሃቡ ዓለም ለኸ ግልጋሎት ሓዋላ ዝርከበሉ ብርኪ ቀሪብሎም ተበጻሕነት ፋይናንስ ዘስዕብ ኣብ ዘዕስል ኣብ ዲጂታል ፋይናንስ ህንጸት ባህሊ ኣሰር ንምንባር ተቀራሪቡ ዝሰርሕ ሓበራዊ ጉጅለ ንምጥያሽ ምስ ምዕምዖም ካብ ኢትዮ ቴሌኮም ዝተረኸበ ሓበሬታ የረድእ ናብ ዜና ወፃኢ እንትንሰግር ኣብ ባሕሪ ከዓልባን ክለዓላን ዝኽእላ ኤጂ 600 ዝዓይነትን ኣብ ማይን ምድርን ዝነጥፋ ነፈርቲ ቻይና ካብ ምምሕዳር ሲቪል አቪዬሽን ተሃገር ብወግዒ ናይ ዕዳጋ ፍቃድ ምስክር ወረቐት ተዋሂብወን እታ ዋተር ድራጎን ዝብል መፀውዒ ዝተዋህባ ነፋሪት ብዓቐንን ክብደታን ኣብ ዓለም ዝዓበየት ኣምፊቤስ ነፋሪት ማይን ምድርን ኮይናላ እዛ ብሓደ ታንኪ ነዳዲ 4500 ኪሎ ሜትሮ ርሕቀት ክትጓዓዝ ትኽእል ነፋሪት 12 ቶን ማይን ንተልእኾታት ምጥፋእ ሓዊ ዝኸውን 57 ናይ ምፅዓን ዓቕሚ ከም ዘለዋ ተገሊጹ ዘሎ እዚ ስሪት ናይታ ነፋሪት ቻይና ኣብ ኢንዱስትሪ አቪዬሽን ክትዕብልል ዘኽእላ ጥራይ ዘይኮነስ ሓደጋታት እንተጋጥሙ ቅልጡፍን ኣድማዕን ስጉምቲ ክትወስድ ከም ዘኽእላ ሲጂቲኤን ኣብ ጸብጻቡ ኣመላኺቱሎም ተመልከቲ ማድ ዜና ቅድሚ ምዛምና ቀንዲ ዜናታት ዝዕለት ከዘኻኽረኩም ኢትዮጵያ ኣብ ዓውዲ ኢንቨስትመንት ንሰብ ሃፍቲ ቻይናውያን ምቹት ምዃና ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም ድሕሪ ሃገራዊ ለውጢ 1382 ሓደሽቲ ከተማታትን መንደራትን ገጠር ኣገልግሎት ኤሌክትሪክ ክረኽባ ከም ዝኽኣላ ተገሊጹ
ካብ ዜና ወፃኢ ኣብ ባሕሪ ከዓልባን ክለዓላን ዝኽእላ ነፈርቲ ቻይና ካብ ምምሕዳር ሲቪል ኣቪዬሽን እቲ ሃገር ናይ ዕዳጋ ፈቓድ ተዋሂብወን። ባርከስ ተመልከቲ ማዕድ ዜና በዚ ዛዚምና ስለምክታልኩም ኣዜና ነመስግን ሰላም